ሃይማኖታዊ አቦታትና እቶም ቅዱሳን ጻድቃናት ስጋው መራኺሶም ንነብሶም ዝነብሩ በመንፈስ ዘላለም ሽማምን ተግባሮምን ዝነበር ምስ ፈጣሪኦም በቀጥታ በጽድቅኖም ዝራኸቡ ኃጢአት አልባና ሃለው ኃጢአተኛታት ደቅኻ መሐረና እናበሉ ቆጽል በረኻ እናበልዑ ደምና ነው ስለ ዓዶም ስለ ሃይማኖት ስለ ፍቅር ክርስቶስ ስለ ህዝቦም አበ ቅድመ አምላክ ተንበርኪኾም ዝለምኑ ንጣዖት ዘይሰግዱ ዘይንብርካሁ ምዝነፈሱ ዘይነብሱ ስጋ ለበስ ደቅ ሰባት يا منبري على السماء الله يلوم زعمنو بكزياوي صنحت عالم زي يتاللو قدوس منفس عدلهم فطاري كل عالم زحار يوم كابتي ابا الدباباي قرانيو مسقل استسقل كريستوس ابي قال كيدان كابستقبلوا حدبنا اونه غبر مسقل زي دبر معر غعزو نغبرنا سعوناتا املاخي تحاوسو منقدنا صلوا بابزاتي بيت كريستيان قدست ومعبرنا وستي منفساوي ጉዕዞ እዚ መንፈሳውን ሃይማኖታውን ገዳም ጥበብ ናይቶም ቀዳሞት ጻድቃናት ቦታትና ቁልጭ አቢሉ ዘመላኽቱ እዚ ገዳም አቡነ ገብረ መስቀል ዘደብሮም አርና ተባለ ዝፍለጥ ኮይኑ ባዕሎም ዞም ጻዲቅ አቦና ዝገደምዎን ምስ ፈጣሪኦም በቀጥታ ዝራኸብሉ ዝነበሩን መንፈሳዊ ቦታ እዩ እዚ አበ ጣብያ ደብረጽዮን ወረዳ ክልተ ውላዕሎ ኣብ ወሳኒ ገርዓልታ ዝተደኮነ ተአምራዊ ገዳም አቡነ ገብረ መስቀል ዘደብሮም አር ካብ ከተማ ጽገረዳን አንፈት ሰሜናዊ ምዕራብ ካብ ሓውዜናን መጋበን እንደው ካብ ድጉም ድማ ንአንፈት ምዕራብ ተዋሲን ይርከብ እዚ ብንውሓቱ ኣብ ኣዝዩ ነዊሕ ዝበሃል ብራኸ ዝዓረፈ ገዳም አቡነ ገብረ መስቀል ሰማይ ሰማያት ዓለምና عمد خوينو زدقف يمثل بتوسخ دما تفتراو قوامጣ ዝገዳም አበ አዝዮም አይን ኻስ ሐብት ዝኾኑ ሰንሰለታው ስልህተ ተዓራረፋ ጎወታ ዘዓረፋ መንፈሳዊ ገዳምዩ ገዳም አቡነ ገብረ መስቀል ዘደብረ ማዓር ኣብዚ ገዳም እንትትሪብ ንሰኻ ሓቢሮም መንፈስካ ዝህድስ ኩነታት አየር ማለቱን ብዝተወሰነ መልኩ ንፋስ ካብና በን ስለዝሕምበብ ጠላዕ ሃሩር ፀሐይ ቀትር ንምድያብ ኣየጸግመልካን በብዝደየብካ የኑሓት መንገዲ ተመሊስካ ንድሕሪት እንትትዕዘብ ሕድሕድ መንበር ኣባይቲ ሕርሻታትን ደብረ ማዓርና ማእኸል ድረቲን ዓይንኻ ቅጅል ይብልኻ ኣብ ማእኸል ጫፍታ ሃይማኖታዊ ገዳም እንትትበጽሕ ካብ ኩሉ ኹርናዓት ከባቢ ተፈጥሮኣዊ ልውውጥ ኩነታት ኣየር ተስተውዕል